سلامات دق عبيتي كمتي زحاتت كنا نمسرت أبطنس أوان ويكا دحر حرسي ويكا روغيدنا صنحنا مو نفسنا بنقنصلو غيزي أب قربتنا زترف ناي قربت شانترر قدمنا كمين كلاخولو ويكا نحر هالي الناس كمي غيرنا خطفلنا يخئل تتقوملو زيتات كان نغرنا الكناني لو ما انت حيزكن مولر كده لهو كمت حمامه يفتني ميك ابات كا وخيد مجمريا لزي لبستيك زي افتيا غناي غزا اخوان اب مولر زركبا بتقلالا ندينونغ شترايفه ويكانتي ستريتش مارك زبحال تي شنترر زكلاخلنا كريمات دي اني مسلا تي اوريجينالن يطقمن لوط زرا كلن زبحال زيتي اذن يبالي دايو اتو وانا طقمو خا اب طنس ساعات زوص اب كبدنا يكون اب كال كفالات اكلاتنا شنترر نخي وص مغبار ويكاني وصي صنخ خا بمقناسي زفلت بطعمي زطقم لوط خاريليه زيت عين زيت فتوى نحر كوينكن نهاتو ماركو خوينو بكريم ملكع خا أبدي الله واقو حدا يعصر شو عتي كلتيو ناي بودي باتريو أب مولو أكلات كن زواتسكن ستريتش مارك يتفائل كنيو كم تترو يزلخن أب كابي خبدخن أب تقفل بخن طبك أب قون سلف كن أم معاكور كن زواتس ستريتش مارك بمولو يتفائل كنيو ويكا زواتس نحرهاليها يقنسيو أتقاقو موخا كاب مجمريات انسخنات حيزو كساب حاريس كن دحرو يزولوش دشورحي نقوهن مشاتن كلتا جزا معالتي تقبوه بتخطاتالي كاقاتيلي نيفالي دا ماركو خوينو ناي اجري حبات اذا شجرك نحرها لخنا وان طنسي تحجزكن كريميا زيا اتخال واقو 17 رسل زخونه نحر كبيركن ابزي اخالا كالتي الترناتيف مالتيو شدشاش يعني راح اجي خلت ارشن كل نوري داقت امري يالخو ناي سانوسان براند خوينو انتي ستريتش مارك كريميو اتقاومون كم تخال ناي فاليدا كريماتيو اما على تخلت جزء تقبؤو نغون مشات دحرين وليد نب حكمنا تخدك لخن تمالو ازغبك نغرات كا بتقلالا لي سوصيلكن لخو قدامتي زي انا انتم دوشه غوما محصبت ني تحتي مالتيو ابطن ساعتي خون ام محراس غيزي بتعم سلا نصقم محصاب تحتي بتعميات تطقمك زا غوما زيا غزا يخ قصيله زا ريجريشن سبرايت بالكاني بوزح غيزي نحنا اب مسولدنا قصلي يغاطم رادا يغاطم بس نغراب تحت الناس لزغاطمنا ترغاغكنيا افت تطقم اموديس نفح تبلومو زحرخ سمعكنا قنزاخن كقنس تغبرلكنيا እዚ ኣኸ ናይ ብሩስት ቫርትስን ዛል በትባሃል ምስ ወለድና ብዙሕ ግዜ ኣብ ደቂ ኣንስትዮ ዘጋጥመና ነገር እዩ እቲ ከባቢ ጡብና ከምዚ ዕንፍር ነገር ይወጽቕ ቃንዛ ይገብረልና ይቆስል ይደርቕ ስለዚ ንዕኡ ጥቕመክን ክሬሚ ግዝኦ ይኹን ካብ ቀጽልክን እዚ ናይ ጡብ መትሓዚ እዩ ስቲል ቢሃ ይበሃል ክተጥዋ ከለን ከይትጽገማ ኣብ ላዕሊ ዝፍታሕ እዩ እንተው ሓደ ክልተ ከምዚ ክትገዝእ ኣለክን ንሕክምና ሒዝክኖ ትኸዳ ወላ ኣብ ደገውን ጥቕመክ እዚ ኻ ድሕሪ ምሕራስና ጻባና ብጣዕሚ ይፈስስ እንድሕር ኮይኑ ኣብ ከዳና ከይእለኽ መከላኸሊ እዩ ተጠቅምክም ድርብዮ ኣሎ ወላ እውን ሓጸብክን ተጠቀሙ ከምዚ ትሪኦ ዘለኹና ኣብዚ ኻ 4 ሽቱክ ኣሎ ብጣዕሚ ኣድላያይ ግዝኣ ይኹን እዚኣ ሂግነፍ ወላገ ትበሃል ክትሓርስ ከለኻ ኣብ ሆስፒታል ይባኻ እየን ሓሪስካ ገዛኻ ምስ መጻኻ ግን ናይ ባዕልኻ ክትዳሉ ስለ ዘለካ ወላ ክትኸድ ከለኻ ሒዝክን ወቅት ማለኣ ንሱ ኖርማል ተወሊድክን እንዲዩ እተን ብኦፕሬሽን ዘወለድክን ከ ኣብዚ ነይክን ኣፍትን ኦፕሬሽን ዝገብርክን ቦታት ተገብሮ ዛሕለ ስምዓክን ቃንዛኽን ጎድለክን ይገብራልክን እዚ ግን እንተ ኖርማል ዝወልዳ እዩ በባዓይነቱ እዩ ዘሎ ዝተፈላለዩ ማርክታት ዘሎ ኣንቢብክን ጥጡይ ዝበሃል ጽቡቕ ዝበሃል ግዛእ ካብ ቀጽለ ዘረይክን እዚ ሮቶቤክሽን ዝበሃል ናይ ስቲል ዛፍት እዩ ሓደ ሕዋትና ምስ ሓረስክን ጻባ ጠጠው ስለ ዝብለክን ንጻባ ቆርልክን የድለክን ጽማቕ እዚ ብዙሕ ኣይዘን ካ ስለ ዝህበክን ጽቡቕ እዩ ንቤቢ ዝኸውን ነገራት ዘድለክን ትማልኦ ኸ እንተው ሓደ 2 ክሳብ 3 ቆቢዕ 2 ክሳብ 3 ሰረ ወይ ታይት ህፃን ቆልዓ ከመለስ ይኽእል ክቅሕር ይኽእል 2 ወይ 3 ከምዚ ዓይነት ናይ ኣፍ መጽረጊ ጨርቂ የድለክን ጽሩይ ካብኡ ቆልዓ ክሕጸብ ከሎ ገለ ፎጣ ስለ ዘለክን ምስተሓጸበ ናይ መደራረቂ ቆቢዕ ዘለዎ ፎጣ ንፋስ ከይወስድ ሓንቲ ሽላፍ ዛግ ክድቅስ ከሎ ቆልዓ ኮምቦርታ ገለ ስለ ዘይትገብረሉ ከምዚ ዓይነት ናይ መደቀሲ ሽላፍ ዛግ የድለክን 2 ክሳብ 4 ናይ ህፃን ቆልዓ ቦዲ የድለክን ተተኻኢሉ ቢዮ ተተገዛ ጽቡቕ እዚ ቢዮ ኮተን ይሕጂ ኣብዚ ናይ ሙለር ከከም ዘወለድክን ኣለ ወርሒ ኸዓ ናይ ኣየር ኩነታቱ ስለ ዝቀያየር ኣብ ሳመር ንሕር ወሊድክን ሙቐት ግዜ ሓጽር ኢዱ ኣብ ከምዚ ቁሪ ግዜ ንሕር ወሊድክን ከዓኒ ነውሕ ኢዱ ቦዲታት 2 ክሳብ 4 ዝኸውን ክትማልእ ኣለክን ኣብ ሆስፒታል 2 ዝኸውን ሽላፍ ኦቨራል እዚ ተሓጺቡ ከይቆርር ምስቲ ልዕሊ ቦዲኡ ብላዕሊ ዝኽደን ዝልጓም ፓምፐርስ ገለ ክትቀይራ ከለኸውን ቅልል ዝብለክን ዝተፈላለዩ ከለር ኣሎ ኣብ ሙለር ክትገዛእ ትኽእል ኣይኽን ወይ ከዓኒ ኣብ ካልእ ቦታ ሕስር ዝበለት ገዛእ ትኽእል ኣይኽን ቦዲ ከምዚ ዓይነት መልጎም ዘለዎ እዩ ተመራጺ ፓምፐርስ ክትቀይራ ከለኽን ብፍላይ ሓደሽቲ ወላዳት እንድሕር ኮንክን ቆልዓ ሓፍ ገለ ክትብሎ ሕቁኡ ዓንዲ ሕቁኡ ክትለሚኦ ክትገሚኦ ስለ ትኽእላ መልጎም ዘለዎ ተኮይኑ ግን ኣብ ዘለዎ ይኽን ትቀይራሉ ጽቡቕ እዩ ዝተፈላለዩ ጽቡቕ ዓይነት ሰራታት ኣሎ ኣብዚ ሙለር ሓደ 2 ዝኸውን ከዓኒ ኣብ ክሳዱ ከባቢ ከይቆርር ከምዚ ዓይነት ናይ ክሳድ ተኣሰራሉ
استفلالي عند كلر على نيود دخل نيقال أبكار بوتاو تجزء خلايخن بتعمق قداسي كالسي 3 و4 كالسي حزكن كتقدر لك إنه هوسبيتال أو خط أفاكني خال كرسي خال سلازي أبز حب الكموسات صبغيو كلتا طرح نحلو سيدكن كتفاكن سلاز خال 3 و4 كالسي وصدايخن بتفضرو حدش هز أنقل عز ولد بأجرون بروسن بالطعم سلاز قرد قوبعين كالسنا قداسيو كاله محقوفي فوطة ولا عاخن كتحقفون كلخن لسلس زبالة كوشل دكيد ليو مالتي فوطة ادليو كم لسلس زبالة كتغزا لكن اب سايز كا خيت دناغرا خن استوعلا يخن كاب حدش قولعا كساب كل تورح زلو غزا ወይ ክሳብ 6 ወርሕ ዘሎ ፈጣት ኮይኑ ብጣዕሚ ገዳሲ ትግርኛ እንታይ ከም ትባሃለ ፈልጣኔ ግን ሽኖ ላይ ይባሃል እዚ ኣብ ቁጽራ ገዛዛ ከዓ ክትሰውዕላ ለክን ካብ 0 እስከ 6 ወርሕ እዩ ዝጥቀማ ዝግባእ ትብለ ዝሓንቲ እዚኣ ከዓ ካብ 0 እስከ 2 ወርሕ ጥራሕ ክትጥቀማ ዝኽእል ካብኡ ላዕሊ ክትጥቀምኦም ይኽን ብጣዕሚ ኣስተውዕልክን ክትገዛ ኣለክን ሓቲትክን ንትናይ ውሽጢ ድድኣፎም ክሃስዮም ስለ ዝኽእል ካልእ እዚ ፓወር ባንክ ትሕዛ ኣለክን ኣብ ዓራት ኮይንክን ኣብ ቃዛገል እንድሕራ ኣለክን ቻርጀር ክትመላት እስ ሓፍ ገለ ካብ ትብላ ክትማል ኣለክን ቻርጀር ሄድፎን ፓወር ባንክ ካኡ ናይ ቆልዓ ኬርሴት ማለት እዩ መመሸጢ ናይ ጽፍር መስድ ገለ ኣብቲ ሕክምና ኣለዎም ዲ ግን ናይ ባዕልኻ ሒስካ ትኸይድ ጽቡቕ ገዛውን ተመልስክን ስለ ዝጠቕመክን ከይኸብረክን ተደሊኽን በበይኑ ምሽጥ ገለ ክትገዛ ትኽእል ኣይኽን ኣብ ካልእ ቦታውን ሕስር ዝበለለ እዩ ፓምፐርስ ናብ ሕክምና 4-5 ፍረ ሒስክን ትኸዳይኽን ኣብ ገዛኽን ግን ሙሉእ ምድላዋት ክንወዲ ክትከዳለክን ኣብነት እዚ ቁጥሪ 2 እዩ ካብ 4 ክሳብ 8 ኪሎ ዝጥቀምዎ እዩ ካብ 0 ዝብል ከኣሎን ሓድሽ ዝውለድ ህፃናት ቁጽር ርኢኽን ክትገዛ ኣለክን ፓምፐርስ ከምዛ ዓይነት ናይ ማዓንኮር መጽረጊ ፎሽቱ ሸውን ትጥቀማ እንድሕር ኮይንክን ጽቡቕ ተዘይ ኮይኑ ግን ካልእ ጡጥ ገለ ብማይ ጌርክን ክትጥቀማ ትኽእል ኣይኽን ኣነ ግን እሱ ምጥቃሚ ዝፈቱ ክትርስዖ ዘይብልክን ስኔክ እዩ ትወስዶ ቺፕስ ድዩ ዝኾነ ፍሩት ድዩ ከምዛ ዓይነት ሬጋል ዝኾነ ናኣፍክን ትበልዖ ነገር ሙስሊ ገለ ክትማልኣ ኣለክን ትቆርጥምኦ ትብልኦ ማለት እዩ ዝተፈላለዩ ዓይነት ኣሎ ዝጥዕመክን ትማልኣ ቁሩብ ዝኾነ ነገር ክትወስዳ ስለ ዘለክን ናይ ሆስፒታል ምግውን ዘይክጥዕመክን ስለ ዝኽእል ናይ ስኒ ብራሽ ንዓኽን ይኹን ሰብኣይክን ናብ ሕክምና ምሳኽን ዝኸይድ ኮይኑ ኮልጌት እውን ትማልኣ ቆልዓ ስለተሓቑፋ ጽሩይ ክኾን ኣለዎ ኣፍክን ስንኽንን ካብኡ ናይ ኢድ ዲስኢንፌክሽን ጀል ብጣዕሚ የድልየክን ኢድና ብዙሕ ስለ ዝውዕል ወይ ከዓ ንዓኽን ክረይክን ዝመጽእ ሰብ ኣብ ብዙሕ ስለ ዝውዕል ብዙሕ ባክተርያ ስለ ዘለዎ ከምዚኣ ንእሽቶ ለይወላ ትሕዛ ኣብ ቦርሳኽን ትግበረውን እያ ንደገ ትኾነክን ወላ እውን ነቲ ሕክምና ትኾነክን ኢድካ ውልውላ ቢልካ ቆልዓ ትሓቅፍ ኣብ ሕክምና ከለኽን ይኹን ወላ ምስ ተመልስክን ገዛ ዝጠቕመክን ከዓ ከምዚ ዓይነት ሞዴስ ከም ፓንቲስ ካብ ላዕሊ ትገብሮ ተዓጥቆ ከምኡ እውን ምሽጥ ምትሓጥ ፀጉሪ ፎን ናይ ፀጉሪ እዚአን ሰለስተን ብጣዕሚ መገደስትየን ተኽኢልክን እውን ጨና ዘይብሉ ቅብኣት ትማልኣ ኣብ ናይ ሕርሲ ቃንዛ ቆርበትና ይኹን ከንፈርና ብጣዕሚ እዩ ዝደርቕና ንዕኡ ዝኸውን ስኪን ኬር ፕሮዳክታት የድልየና ንኣብነት ዛብሊስቴክስ ትብል ናይ ከንፈር ብጣዕሚ ኣጽብቕቲ ከምኡ እውን እዚ ናይ ካርሜክስ ይፈትዎ እየ ግን እዚ ብዙሕ ናይ ካርሜክስ ይሕግዝ ኣይብልን እየ እዚኣ ናይ ሊፕ ሪፓየር ትብል ዘላን ደረቅ ከንፈር ጽቡቕ ጌራ ተለሳልስክን ክትገዛ ኣለክን ዋጋ ቁሩብ ክርቶልያ ካልእ እውን ክትገዛ ትኽእል ኢኽን ወይ ከዓ ኖርማል ላቤሎ ክትገዛ ትኽእል ኢኽን ኣብዚ ኸረይክን ዝደለኹ ይረኸብክዎን ዘለኹ ሻምፖ ናይ ነብሲ ይኹን ናይ ፀጉሪ ጨና ይኹን ኬሚካል ዘይብሉ ርኢኽን ግዛ ኢኽን ከምኡ እውን እቲ ትገዝኦ ናይ ገጽክን ናይ ከንፈርክን ናይ ሻምፖ ናይ ኩሉ ነገር መተሓዚ ዝኾንክን ከምዚ ዓይነት ዝተፈላለዩ ቦርሳታት ኣሎ ሓንትን ገፋሕን ጽብቕትን ክትገዝእ ኣለክን ኩሉ ጥርንፍ ኣቢላ ትሕዘልክን ኣብ ሆስፒታል ምስኣትክን በይንክን ዘይክትኮና ስለ ትኽእላ ከምዚኣ ጌርክን ናብቲ ናይ ሽንቲ ቤትክን ተንጠልጠላት ኣገዳሲ ዝኾነ ነገር ቀልጢፍክን ትደልዮ ነገር ከምዚ ናይ ከንፈር ሻምፖ ወዲ ሻምፖ ናይ ነብሲ ነገራት ገለ መመሸጢ ኣብኡ ትገብሮ ብሓፈሻ ኩሉ ዘለክን ነገር ብሊስት ጌራ ኣብዛ ቀሚጠልክን ኣለኹ ብዶቺ ዝኒኤ ብትግርኛ ተደሊኽን ግን ብውሽጢ ብኢንስታግራም ትጽሕፋለይ ብትግርኛ ጽሒፈ ሕድሕድ ተርጊማ ክሰደልክን እየ ነተን ኣብዛ ዓዲ ተቐመጣ ኣብ ጀርመን ተቐመጣ ግን እዚኣ ትጠቕመክን እያ ወይ ከዓ ኣብ ካልእ ዓዲ ተቐመጣ እንድሕር ኮይንክን ከዓ ከም ዝበልኩኽን ብኢንስታግራም ጽሓፋለይ ኢኽን ንዓኽን ዘድልየክን ገና ሙላ ከይወለድክን ከለኽን ሆስፒታል ተኣትዋ ከለኽን ምስ ወለድክን ሆስፒታል ከለኽን ከምኡ እውን እቲ ቆልዓ ዘድልየ ነገር ሙሉእ ኣብዚ ብነጥብታት ገይረ ሓደ ብሓደ ኣቐሚጠዮ እኒአኹ እዚ ንዓኽን እቲ ቆልዓን ዘድልየክን እዩ ሰብኣይክን ምሳኽን ዝኣቱ ወይ ከዓ ብግላይትን ዝገብረክን ሰብ እንድሕር ሃልዩ ምሳኽን ኣብ ሆስፒታል ዝኸይድ ተሃልዩ ከዓ ብኡ ልክዕ ንዕኡ እውን ካልኣይ ንእሽለይ ቦርሳ ወይ ከዓ ኣብቲ ናትክን ሻንጣ ዝኣክል እንድሕር ኮይኑ ክትሕዛለለክን ኣብዚ ዘየእተኽዎም ነገራት ብቪድዮ ዝቀረጽክዎም ኣብቲ ሙለር ስለ ዝኸድኩ ኣብ ሙለር ከዓ ኩሉ ስለ ዘይርከብ እዩ ኣብኡ ዘይረኸብክዎም ነገራት ግን ኣብዚ ሊስት ኩሎም ኣቐሚጠዮም ኣለኹ እየ እዛ ሊስት እዚኣ ስክሪንሾት ጌርክን ወይ ከዓ ሒዝክን ከይድክን ክትገዝኣ ትኽእላ ኢኽን እዚ ኩሉ የድልየክን ሕክምና
دحريا وقتهن كيتهسيا قدم مدلاو بطعمي قداسي حانت زرسع اخوا خرسع زي بلو غنا بلعلو نفط اللي استقمط يلو خيه كتمالو ازغبكن ورقاتنا هوسبيتال حيسكن وقت كدالكن كان بعل موتر باست ورقتنا يطنست زوهابكن تدفتر اوز فايسناتك ناي حكمنا كاردخن كم اون دحرناي اولا دا بلان دحرالكن اماي زولد ويك اب خمزي زولد لكن بلان دحرالكن يا تبلانكن كم اون እቲ ናይ ፋተር ሻፍ ናይ አቦነት ወረቀት ምስክር ተኻልኻል ነገራት ኣለክን ብሙሉ ሒዝክን ወቅት ከዳለክን በሓጺሩ ሙሉ ካብ ህስ ካብ ዘለክን ነገራት ብነጥብታት ገራ ቀሚጤን ኢኹ ፍርድሽ ይብለና ዓኽ ማለት እዩ ቬራ እንዳይገቦት ክትወልዲ ክትኣትው ከለኺ ከምኡውን afta ታሕቲ ፍደን ኣፎንታል ናኽዳያ ግቦርት ዝብል ዘለኻ ምስ ወለድኪ ዘድልዩኹ ነገራት ከዓ ኣብቲ ሕክምና ከለኺ ማለት እዩ كل تمعلت قني تقلي زقات ما يفلطني خصنح تقلي قلت فتوص تقلي بچا كل انت دالين زغبك نغرات مالتي ناخي في داس بيبي خان تزولد حصان وي كانت تولد حصان زدليوم اكدادنا خداونت تات كل نغرات كل تات حنت بحنت اميطلكني اخو اي هوب تسفا يغبر كله ابز اميطي خلو تدي كوين كن كومنت صحفا لايخن زغدل نغر تاريخ حغزكني